ስትንቀሳቐስ እኮ ኣብዚ እኮ። ኣሰላሙ ዓለይኩም። ሰላም ዝኸበርኩም ተኸታተልቲ መጥበኽ ሓባይብ፣ መጀመርያ ሰላምታይ ከመሓላልፈልኩም ደስ ይብለኒ። ቀጺለ እምበኣር ናይ ሕጂ ንኸብዲ መጽረዪ ዝኾነና ክልተ መገዲ ኣጠቓቕማ ክንርኢ ኢና። ካብ ኣብ ገዛና እንረኽቦም ነገራት ኮይኑ ብቐሊሉ ከነዳልዎም ንኽእል እዩ። እዛ ቀዳመይቲ እምበኣር ብጸሊም ንቑጽ ዘቢብ እትዳሎ ኮይና፣ ሓደ ኩባያ ጸሊም ንቑጽ ዘቢብ ኣብ ሸሓነ ንገብር፣ ካብኡ ንሓጽቦ። ሓጺብና ብሓደ ወገን ከነጽንሖ ኢና። ካብኡ ቀጺልና ኣብ ልዕሊ ሓዊ ድስቲ ንስኽትት። ካብኡ ክልተ ኩባያ ማይ ጽሩይ ክንገብር ኢና፣ ንኽፈልሕ ከኣ ንገድፎ። ምስ ፈለሐ እቲ ሓጺብና ዘዳለናዮ ጸሊም ንቑጽ ዘቢብ ክነእትዎ ኢና። ን20 ደቂቕ ከኣ ንኽፈልሕ ክንገድፎ ኢና። ጥቕምታት ናይ ጸሊም ዘቢብ ንቑጽ ክንርኢ ተኾይንና፣ ደምና የጽርየና፣ ቆርበትና ቀልጢፉ ንኸይኣርግ ይሕግዘና፣ ከምኡ እውን ኮሌስትሮል ወይ ከኣ ደም ብዝሒ ዘለና ከኣ ከወዛዝነና ይኽእል። ብተወሳኺ እውን ንዓጽምና ብጣዕሚ ጠቓሚ ኮይኑ፣ ከምኡ እውን ኣብ ምሽያብ ጸጉርና እውን የደናጉየና እዩ። ከም ትሪኦ ዘለኽን እቲ ዘቢብ ምስ ተነፍሐ በሲሉ ማለት እዩ። ካብኡ ነውርዶ። ኣውሪድና ኸዲንና ለይቲ ሙሉእ ክንገድፎ ኢና። ሕጂ እዚ ትሪኦ ዘለኽን ለይቲ ሙሉእ ምስ ሓደረ ማለት እዩ። ሕጂ ክንዘፎ ክንጅምር ኢና። ብመዝፈፊ ጌርና ምስ ዘፈፍናዮ ኣብ ዝኾነ ጀክ ንገብሮ። ካብኡ ኣብ ጥራሕ ከብድና ክንወስዶ ኣለና። ተደሊና ኣልብጥ ኣቢልና ወይ ከዓኒ ኣውዒና ክንሰትዮ ንኽእል። ካብኡ ን30 ስጋዕ 35 ደቂቕ ክንጸንሕ ኣለና፣ ቁርሲ ከይወሰድና። ብኸምዚ መገዲ ንሓሙሽተ መዓልቲ ተኸታታሊ ክንወስዶ ኣለና። ብተኸታታሊ እንድሕር ደኣ ወሲድናዮ ዓቢ ለውጢ ኣብ ጥዕናና ንርእየሉ፣ ከምኡ እውን ሓይሊ ናይ ነብስና ይውስኽ። ጸሊም ዘቢብ ማይ ኣብ መዓልታዊ ከምቲ ካሊእ ዝስተ ንወስዶም ክንወስዶ ኣለና፣ ብጣዕሚ ጠቓሚ ስለ ዝኾነ። እምበኣርከስ እታ ቀዳመይቲ ምጽራይ ከብዲ ኣብዚ ወዲኣ ኣላ፣ ናብታ ካልኣይቲ ምጽራይ ከብዲ ከሰጋግረኩም። ቀጺለ ናብታ ካልኣይቲ መገዲ ኣጠቓቕማ ምጽራይ ከብዲ ክንኣቱ። ኣብዚኣ ዘድልዩና ክልተ ዓይነት እዮም፣ ዘይቲ ዘይቱን ወይ ከዓ ኦሊቭ ኦይል ምስ ለይሙን። ኦሊቭ ኦይል ጽሩይን ዝበለጸ እንተኾነ ተመራጺ እዩ። ሓደ ማንካ መብልዒ ኦሊቭ ኦይል፣ ሓሙሽተ ንቑጣ ናይ ለይሙን ነንጥበሉ። ንግሆ ካብ ድቃስና ምስ ተሳእና ኣብ ጥራሕ ከብድና ክንወስዶ ኣለና። ካብኡ ድሕሪ 30 35 ደቂቕ ከዓ ክንቆርስ ንኽእል። ቀጻሊ ክንወስዶ ኣለና። ቀጻሊ ተወሲድናዮ ዓቢ ለውጢ ክንሪኦሉ ኢና። እምበኣርከስ ኣሕዋት ናይ ሎማዓንቲ ከምዚ ይመስል ነይሩ መደብና። ኣብ ቀጻሊ ብኻሊእ ቪድዮ ስጋዕ ዝምለሰኩም ኣብ ዘዘለናዮ ሰላም ሰላም። ሼር ሳብስክራይብ ምባል ከዓ ኣይትረስዑ። السلام عليكم ورحمة الله وبركاته.